ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያይ፣ ኩነታት ሕርሻ፣ ምልኣት ሪጋታትን ልምዓታዊ መደባትን ንኡስ ዞባ በሪኽ ንምዕዛብ ብ19 መስከረም ዑደት ኣካይዱ። ኣብቲ ብኣካያዲ ስራሕ እቲ ዞባ፣ ዋና ዳይሬክተር ክፍሊ ሕርሻን መሬትን ከምኡውን ኣመሓዳሪት ንኡስ ዞባ በሪኽን ክኢላታት ሕርሻን ተሰንዩ ዘካየዶ ዑደት፣ ሜጀር ጀነራል ሮሞዳን ምስ ኣመሓደርቲ ዝበጽሐን ከባቢታት ብምርኻብ፣ ኣብ ምዕቃብ ማይን ሓመድን ምውሓስ ማይን ምስፋሕ ልምዓት ጀራዲንን ዘተኮረ ሓበሬታ ድሕሪ ምልውዋጥ፣ ኣብቲ ንኡስ ዞባ ኣብ ጽቡቕ ኩነታት ንዝርከባ ኣካል እኹል ማይ ኣዋህሊለን ዘለዋ ዲጋታትን ኣብ ትግባረ ዝርከቡ ዝተፈላለዩ መደባትን ብምዕዛብ ሓጋዚ ሓሳባት ኣቕሪቦም። ኣመሓዳሪት ንኡስ ዞባ በሪኽ ወይዘሮ ልኡል ኣስራት ንኤሪና ኣብ ዝሃበቶ ሓበሬታ፣ ብገዛእ ጻዕሩ ምህርቱ ከኻዕብት ዝጽዕር ህርኩት ህዝቢ ኣብ ወቕቲ ሓጋይ ሳላ ዘካየዶ ዝተወደበ ማእቶታዊ ዕማም ዘራእቲ ኣብ ዘተኣማምን ደረጃ በጺሑ ምህላዉ ብምግላጽ፣ ኣብ ምሽዋት በጺሑ ዘሎ ዘራእቲ ኣብ ቆፎኡ ክሳብ ዝኣቱ ህዝቢ ምክትታሉ ከዛይድ ኣዘኻኺራ። በቒሉ ዘሎ ኣካል ንሓያል ጻዕሪ ሓረስቶት ዝምስክር ከም ዝኾነ ዝገለጸ ሓላፊ ጨንፈር ሚኒስትሪ ሕርሻ ኣብቲ ንኡስ ዞባ መንእሰይ ማጆር መንግስተኣብ ብግዲኡ፣ ኣብ ኣስታት 7000 ሄክታር ዝተዘርአ ኣካል ካብ ናይ ዝሓለፈ ዓመታት ኣብ ዝሓሸ ደረጃ ከም ዝርከብ ብምሕባር፣ ቅድሚ ክራማት ዝካየድ ጻዕሪ ኣብ ምህርቲ ዓቢ ተራ ከም ዘለዎ ኣረዲኦም። ተረኺቡ ዘሎ ውጽኢት ናይቲ ካብ ወርሒ ታሕሳስ ናይ ዝሓለፈ ዓመት ኣብ ሰሙን ክልተ ግዜ እናወፈሩ ዘካየድዎ ንጥፈታት ምድልዳልን ምዝላይን ከም ዝኾነ ዝጠቐሰ ኣመሓዳሪ ምምሕዳር ከባቢ ዓዲ ቢደል ኣቶ መርሃውዝጊ ዘርኣይ ብወገኑ፣ ብሚኒስትሪ ሕርሻ ንዝተገበረሎም ደገፍን ቀጻሊ ምክትታልን ኣመስጊኖም። ኣብ ዞባ ዓንሰባ ሎሚ ዓመት ብዝነበረ ህጡር ክራማት ኣብ ጽቡቕ ኩነታት ዘሎ ዘራእቲ ኣብ ቆፎኡ ክሳብ ዝኣቱ ሓረስቶት ከምቲ ኣብ እዋን ማሕረስ ዘርኣይዎ ህርኩትና ኣብ ምክትታል ግራውቶም ጻዕሮም ክሕይል ኣመሓዳሪ ዞባ ዓንሰባ ኣዘኻኺሩ። ኣቶ ዓሊ ማሕሙድ ብኣመሓደርቲ ንኡሳን ዞባታት ምምሕዳራት ከባብን ክኢላታት ሕርሻን ተሰንዩ ኣብ ምምሕዳራት ከባቢ ሸበቕን ዓድ ዑመርን ዘሎ ዘራእቲ ድሕሪ ምዕዛብን ምስ ሓረስቶት ድሕሪ ምርኻብን ዘራእቲ ብእዋኑን ብውሕሉል ኣገባብን ንኽሕፈስ ተራ ኣመሓደርቲ ከባብን ክኢላታት ሕርሻን ክዓዝዝ ጸዊዑ። ዝጸዓረ ከም ዝዕወት ናይ ሎም ዓመት ክራማት ጽቡቕ ኣብነት እዩ ዝበለ ኣቶ ዓሊ፣ ሙሉእ ዓመት ድሕሪ ምሕፋስ ምህርቲ ስለ ዝኾነ፣ ሓረስቶት ካብ ባልዕን ካልእ ተጻባእን ክከታተሉ፣ ዘሰክፍ ተርእዮ ኣብ ዝዕዘብሉ ድማ ንዝቐረበ ኣካል ምምሕዳር ወይ ሚኒስትሪ ሕርሻ ክሕብሩ፣ ዝምልከቶም ኣካላት ድማ ቅልጡፍ ስጉምቲ ክወስዱ ተላብዩ። ሕርሻታት ዓድ ዑመር ብዘመናዊ ኣገባብ ምስ ዝሕረስ ኣብ ጃምላዊ እቶት ናይቲ ዞባ ጥራይ ዘይኮነ ብደረጃ ሃገር እውን ዘይነዓቕ ኣበርክቶ ስለ ዝህልዎ ቆላሕታ ክግበረሉ ምዃኑ ብምምልካት ድማ ሓረስቶት ንዝመጽእ ዓመት ምሩጽ ዘርኢ ክሕዙን ዝተፈላለዩ ዓይነታት ኣዝርእቲ ከተኣታትዉን ምዒዱ። ንኹነታት እንስሳታትን ናይ መጋሃጫ መሬትን ኣመልኪቱ ድማ ኣቶ ዓሊ፣ መግቢ እንስሳ ካብ ክረምቲ ናብ ክረምቲ ክሰጋገር ዝኽእል ምእንቲ መሬት ክሕዛእን ብቆጣቢ ኣገባብ ክሰዓርን ኣዘኻኺሩ። መራሕቲ ሃይማኖት ኣብ ምዕቃብን ምኹስኳስን ኤርትራዊ ክብርታት መሪሕ ተርኦም ክጻወቱ ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ኣብ ኣዳራሽ ምምሕዳር ዞባ ማእከል ንልዕሊ 150 መራሕቲ ሃይማኖት ኣብ ዘካየዶ ሰሚናር ኣዘኻኺሮም። ብ18 መስከረም ኣብ ዘካየዶ ሰሚናር ኮሎኔል መሓሪ፣ ዕላማ እቲ ሰሚናር ሰላምን ልዕልና ሕግን ዝሰፈኖ ሕብረተሰብ ንምኹስኳስ ምዃኑ ጠቒሱ፣ ምእመናን ብሕጊ ተማእዚዞም ንኽኸዱን ኣብ ምምካት ተርእዮ ገበናትን በደላትን ኣፍልጦኦም ንኽዓብን መራሕቲ ሃይማኖት ጽልዎኦም ተጠቒሞም ኣበርክቶኦም ከዕዝዙ ጸዊዖም። ኣብ ሕብረተሰብ ሰላምን ርግኣትን ምስፋን ሓደ ካብቲ መንግስቲ ብዕቱብ ዝሰርሓሉ ንጹር ፖሊሲ ምዃኑ ዝጠቐሰ ኮሎኔል መሓሪ፣ መራሕቲ ሃይማኖት ነቶም ዘይሕጋውን ዘይሞራላውን ባህርያት ዘለዎም ዓገብ ክብሉን ክእርሙን ተላብዮም። ቀጻሊ ብዝወሃቡ ዘለዉ ኣስተምህሮታት ኣፍልጦ ሕብረተሰብ ኣብ ሕጊ ክብ እናበለ፣ ብኡ መንጽር ድማ ተርእዮ ገበናት እናጎደለ ይመጽእ ምህላዉ ብምሕባር ድማ፣ ንመሰላትን ረብሓታትን ህዝቢ ዝጎድኡ ተርእዮታት እናረኣኻ ትም ኢልካ ምዕዛብን ንዝምልከቶ ዘይምሕባርን ንገበነኛታት ስለ ዘተባብዕ፣ ጭዋ ኤርትራዊ ባህልን ልምድን ንኸይብረዝ ኩሉ ኣካል ምትሕብባሩ ከዛይድ ከም ዝግባእ ኣነጺሮም። ተሳተፍቲ ኣብ ዝሃብዎ ርእይቶ፣ እቲ ኣስተምህሮ ኣብ ሕጊ ንዝጸንሖም ኣፍልጦ ዝድርዕ ምዃኑ ብምምልካት፣ ተርኦም ከም ዝጻወቱ ቃል ኣትዮም። ኣምባሳደር ኤርትራ ኣብ ሃገረ ቀጠር ኣቶ ዓሊ ኢብራሂም ኣሕመድ ብ19 መስከረም ኣብታ ሃገር ንዝነብሩ ኤርትራውያን ህዝባዊ ሰሚናር ኣካይዱ። ኣብቲ ኣብ ህልው ኩነታት ሃገርን ተራ ዜጋታት ኣብ ሃገራዊ መደባትን መኸተን ከምኡውን ዞባውን ዓለማውን ኩነታት ዘተኮረ ሰሚናር፣ ኣምባሳደር ዓሊ፣ ኤርትራውያን ኣብ ውሽጥን ወጻእን ንቕሓቶምን ሓድነቶምን ኣበሪኾም ንሃገራዊ ዕቤትን ክብረትን ሳላ ዘካይድዎ ዘለዉ ዘይሕለል ጻዕሪ፣ ኣንጻር ኤርትራ ዝእለም ውዲታትን ሸርሕታትን በብዝመጾ ይፈሽል ከም ዘሎ ብምጥቃስ፣ ኣብ ዝሰላሰል ዘሎ መደባት ልምዓት ንዝምዝገብ ዘሎ ዓወታት ውጽኢት ናይዚ ሓያል መኸተ ከም ዝኾነ ኣብሪሁ። ተሳተፍቲ ብወገኖም ኣብ ዝሃብዎ ርእይቶ፣ ንሃገራዊ ክብረት፣ ልምዓትን ልኡላውነትን ዘካይድዎ ቃልሲ ብዝበረኸ ንቕሓትን ዝሰጠመ መሳርዕን ከም ዝቕጽልዎ ብምግላጽ፣ ሎሚ እውን ከም ትማሊ እቲ ዝበለጸ ምርጫ መትከል ርእሰ ምርኮሳ ስለ ዝኾነ፣ ሃገርና ካባና እትሓቶ ኩሉ ንምምላእ ድሉዋት ኣሎና ክብሉ ኣረጋጊጾም። ነበርቲ ገዛ ጎቦ ንኡስ ዞባ መንደፈራ ገንዘቦምን ጉልበቶምን ብምውህሃድ ናይ ምንቃዕ ሓደጋ ንዘጋጠማ ምንጪ ማዮም ዝኾነት ዲጋ ይጽግኑ ከም ዘለዉ ወኪል ኤሪና ሓቢራ። እታ ዲጋ ሎሚ ዓመት ብዝወቕዐ ዝናብ ካብ ዓቕማ ንላዕሊ ከም ዝመልአት፣ ከም ውጽኢቱ ድማ ምንቃዕ ከም ዘጋጠማ፣ ነዚ ዝተገንዘቡ ነበርቲ ድማ ብማሽነሪ ተሰንዮም ይጽግንዋ ምህላዎም ኣባል ጨንፈር ሚኒስትሪ ሕርሻ ኣብቲ ንኡስ ዞባ ኢንጂነር ተወልደ በረኸ ሓቢሮም። ንሱ ኣብ ሓበሬትኡ፣ እታ ዲጋ ንዝሓለፈ ኣስታት 28 ዓመታት ንሰብን ጥሪትን ከምኡውን ልምዓት ጀርዲን ተገልግል ምጽንሓ ጠቒሱ፣ ነበርቲ ነታ ዲጋ ካብ ሓደጋ ምፍራስ ንምድሓን ሓያል ጻዕሪ የካይዱ ምህላዎም ኣብሪሆም። ነበርቲ ኣብ ዝሃብዎ ርእይቶ፣ እቲ ጸገም ከይበኣሰ ንምጽጋኑ መዓልታዊ 500 ጉልበት ሰብ እናወፈሩ ይዓዩ ምህላዎም ብምሕባር፣ እቲ ስራሕ ዝያዳ ኣድማዒ ምእንቲ ክኸውን ዝምልከቶ ኣካል ቆላሕታ ክገብረሎም ተማሕጺኖም። ዓዲ ሰቡን ጥሪቱን ምሉእ ብምሉእ ኣብታ ዲጋ ከም ዝምርኮስ ዝገለጸ ኣመሓዳሪ ምምሕዳር ከባቢ ገዛ ጎቦ ኣቶ ዘሚካኤል እንድርያስ ብወገኑ፣ ክስዕብ ንዝኽእል ጸገም ብምግንዛብ ኩሉ በብዓቕሙ የበርክት ከም ዘሎ ኣመልኪቶም።